ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ፣ ኣነ ብጣዕሚ ጽቡቕ ኣለኹ። ንሳትኩም ጽቡቕ ክትህልዉ ኸኣ ተስፋ ገብር። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ኸኣ ኣምጺኤልኩም ዘለኹ ፍልልይ፣ እዚ ፍ ይባ፣ ፍልልይ ጀነሬሽን፣ ኦኬ? ፍልልይ ወለዶታት፣ እዚኦም ናይ ብ60ታት 50ታት ተወለዱን እዞም ድሒሮም ዝተወለዱ ማለት እዩ፣ ብ90ታት፣ ዋላ እዞም ሕጂ ዘለዉ መንእሰያትን እዞም ሕጂ ዘለዉ ዓበይቲ፣ እቲ ፍልልዮም እዩ ክዛረብ መፅእ ኣለኹ። ምኽንያቱ ሓንሳብ ሓንሳብ ሲ ብዙሕ ኣይንርድኦምን ዘለና ኮይኑ ስማዓኒ ነዞም ሓድሽ ሓይሊ፣ ነዞም መንእሰያት። ስለዚ ንእሽተይ ኣነ ዝመስለኒ ክዛረብ ሒዘ መፅእ ኣለኹ። ደቂ ነጋውስ፣ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኦኬ፣ ፍልልይ ወለዶታት። ሕጂ ብ50ታት ዝተወለዱ ህዝቢ፣ ብ50 ዝተወለደ ህዝቢ ዝነበሮ፣ እቶም ዝነበሩ ጀነሬሽን ኣተዓባብይኦም ብጣዕሚ ፍልይ ዝበለ እዩ ካብዞም ሕጂ እዚ ዘለናዮ ጀነሬሽን። ሓቀይ ወላ ሓሲ? እዚኣ መጀመርታ ክሊር ክትከውን ክትክእል ኣለዋ። እቲ ቫልዩ ኣተዓባብያ እንታይ ዓይነት መሬት ነይርዎም፣ እቲ ህዝቢ፣ እቲ ሰብ ክንዲ ምንታይ ክቡር ምዃኑን፣ እዚ ሕጂ ዘለዎ እቲ መንእሰይ ከመይ ይእለ ነይሩ፣ እዚ ሕጂ መንእሰይ ከመይ ይእለ ኣሎ፣ ብመንግስቲ ይኹን ብኣዲ ይኹን ብኣቦ ይኹን ብኣዝማዱ ይኹን ብኣሕዋቱ ይኹን ዋላ በቲ ዓዱ። ሕጂ ሓደ ኣሎ ዶ ትብሉ ዋላ ፍልልይ ኣለዎ? ኣብዚ ፖዝ ጌርኩም ሕጂ ጸጥ ኢልኩም ሕሰቡ ኢኹም። ከመይ ነይሩ እቲ ናቱ ስምዒታት ናይቲ ሰብሲ ከመይ እዩ? እዚ ሕጂ ዘሎ ጀነሬሽን ከ ከመይ እዩ? ኦኬ፣ ምኽንያቱ ሓደ ሰብ ዋሕስ ክህልዎን ገዛ ክህልዎን ዋሕስ ከይብሉን ገዛ ከይህልዎን ወይ ከዓ መሬት ቦታ ከይህልዎን ይፈላለ ኮይኑ ስማዓኒ ንዓይ። I don't know ደቂ ነጋውስ እንታይ ትብሉ፣ ኣነ ከዓ ይፈልጥ እየ ካባይ ንላዕሊ ዝታት ከም ትፈልጥዎ፣ ግን ኣነ እቲ ድመስለኒ ሒዘዮ መፅየ። ብጣዕሚ ሃሩር ኣሎ፣ ብጣዕሚ ሃሩር ኣሎ ክብል ይደሊ ኣብዚ። ኤኒወይ፣ ሕጂ እንታይ እቲ ወለዶ ሓደ ጀነሬሽን ጋፕ ክበሃል ከሎ፣ ፍልልይ ናይ ጀነሬሽን ናይ ወለዶ ፍልልይ ክበሃል ከሎ 25 ዓመት ጥራሕ እዩ። እዚኣ ክትፈልጥዋ ዘላትኩም። ሕጂ 25 ዓመት ቆልዓ ይወልድ እዩ። ኦኬ፣ ሕጂ እቲ ኣቦን ወድን እቲ ናቱ ግዜ ተፈላለየ እዩ። ብኩሉ መዳያት፣ ብዓለም፣ ብዩኒቨርስቲ ተፈላለየ እዩ። ዋላ ሕጂ እዚኣ ክጅምር ከለኹ ቪድዮን ሕጅን እቲ ኣትሞስፌር ናይ ዓለም ናተይ ናይ ኩልና ኩሉ ተፈላለየ እዩ። ሕጂ 25 እዩ እቲ ሓድሽ ጀነሬሽን ዝበሃል። ምኽንያቱ ኣብቲ ምዕብል ዝበለ ሃገር ወይ ከዓኒ ኣብቲ ሃገር ኢልካ ድፅዋዕ፣ ኦኬ፣ ወዲ 25 ዓመት ክገብር ከሎ ወይ ከዓ ጓል 25 ዓመት ክትገብር ከላ ተማሂራ፣ ኮምፕሊት ጌራ፣ ስራሕ ጀሚራ፣ ካልእ ጀነሬሽን ተፍርየሉ ግዜ። እዚ 25 ዝበሃል እዚ ማለት እዩ። ኦኬ፣ ዋላ ደኣ ኣብ ኤሮጳ ዓብየን እንድየ፣ ኖ፣ እቲ ኖርማል፣ ኦኬ፣ እቲ ኖርማል ዘይኮነስ ኩሉ ኖርማል እንድዩ። እቲ ከምቲ ክኸውን ዘለዎ ግቡኡ ከምኡ እዩ። እዚኣ ክንፈልጥ ኣለና። ሕጂ እቲ ኣረዳድኣ ናይ ሰባት ይፈላለ እዩ። ወዲ 5 ዓመት ዝርድኦን ወዲ 20 ዓመት ዝርድኦን በበይኑ እዩ። እቲ ወዲ 5 ዓመት ብዙሕ ኣይፈልጥን እዩ፣ ግን ብጣዕሚ ብዙሕ ትስፉ እዩ፣ ናጻ እዩ። ወዲ 25 ዓመት ከመዛዝን ጀሚሩ ኣሎ። ኣነ ቅድሚ ሕጂ ነጊረ ነይረ እቲ ናይቲ ዕድመታት ከመዛዝን ጀሚሩ ኣሎ። ብዙሕ ኤክስፔሪንስ የብሉን፣ ምኽንያቱ ኣብዚ ዓለም ብዙሕ ኣይገበረን። ኦኬ፣ ግን ካብቲ ወዲ 5 ዓመት ንሱ ይበልጽ። ኦኬ፣ ዋላ ከምኡ ናይ ጓል፣ ኣነ ብናይ ወዲ ክገብሮ እየ፣ ምኽንያቱ ኣወዳት እዮም ከዓ ኬፍ ዘለዎም፣ ኣወዳት እዮም ክስታይ ዘለዎም፣ ልዕልነት ዘለዎም ኣብ ኩሉ ዓለም ኣወዳት ካብ ጓል ይለዓል። ሕጂ ኣነ ከማኒ ከምኡ ኮንዲሽን ስለ ዝኾንኩ መስለኒ ብኣወዳት ትዛረብ ኣለኹ እምበር፣ ኦፍ ኮርስ ብኣዋልድ ንኹልና እዩ። ሕራይ ደቂ 5 ዓመት ኮይናን ደቂ 25 ዓመት ወይ ደቂ 20 ዓመት ፍልልይ ኣለና ብሓይሊ፣ ብምዕባለ፣ ብፍልጠት፣ ብገለ መለ። ነቲኦም ዓበይቲ ኸኒ እቶም ደቂ 50፣ ደቂ 60፣ ደቂ ኸኒ እዚኦም ደቂ 70፣ ደቂ 80 ንሳቶም ከዓኒ ናታቶም እንታይ ይበሃላ፣ ናታቶም ፍልጠታት ኣሎም። ዋላ እቲ ድኽመት እንተደኸሙ ሓንጎሎም ብስነ ስርዓት ኣይሰርሕን እንተኾነ፣ እዚ ኩሉ ደሎ እዩ፣ ምክፋእ ገለ ዘይኮነስ ከምኡ እዩ። ኦኬ፣ እቲ እንታይ ይበሃል፣ እቲ ኤነርጂ እንዲ፣ እቲ ኤነርጂ ካብ ውዑይ እንዳላዕለ እንዳላዕለ ዳሕራይ እንዳወረደ። ቅድሚ ሕጂ ኣነ ደቂ ነጋውስ ነጊረኩም ነይረ። ሕጂ እቲ ወዲ 50 ዓመት ድሕን ሓንጎሉ ጽቡቕ ኮይኑ፣ እቲ ናይ ቅድሚኡ ዝነበረ ጀነሬሽን ናይ 50 ወይ 100 ዓመት ወይ ናይ 200 ዓመት ክፈልጥ ይኽእል እዩ። ሕጂ ንኣብነት ኣነ ንዓባየይ ስለ ዘርከብኩላ፣ ዓባየይ ብጣዕሚ ሽኮሪና ሰበይቲ ነይራ። ኣዲኖ ኣቦይ ብጣዕሚ በላሕ ብርትዕቲ እያ ነይራ። ሕጂ ምስኣ ብዙሕ ግዜ ኣነ ስፐንድ ታይም ግዜ ስለ ዘጥፋእኩ ብዙሕ ነገራት ከይተረዳእካ ትሰምዖ ትፈልጦ ኣሎ። ምስ መሓዝተን ከዕልላ ድዩ ዋላ ገለ ትፈልጦ ነገራት ኣሎ። ቅርብ ዝበልኩ ኣነ ከዓ ምስኣ ስለ ዝነበርኩ። ሕጂ ፍልጠት፣ ሕጂ እሳ ኣብቲ ግዜ እቲ ሲ 80 ድያ ነይራ ዋላ 70 ኣይፈልጥን ማለት እዩ። ቀደሚ እሳ ከዓ ናይ ቀደም እያ ትዕልል። ሕጂ ናይ ቀደም ናይ 100 ዓመትን ናታ ዘሎ ተዳርጋ ናይ 200 ዓመት ፅሩይ ይመሓላለፍ እዩ እቲ ሓበሬታ። ኦኬ፣ ሕጂ ሓደ ነዞም ጀነሬሽን እንታይ ተመሓላሊፉሎም ኣሎ? ናተይ ጀነሬሽንን፣ ኦኬ፣ ናይዚኦም ጀነሬሽን እዚ ዘለዉ ሕጂ ሰማይን ምድር። ናተይ ናይ 200 ዓመት ኢንፎርሜሽን ተመሓላሊፉኒ ኣሎ ብውሕድ። ኦኬ፣ ዝያዳ ግን እዚ ብፅሩይ ብጭብጢ ካብ ኣፍ ዝመፀ ማለት ካብ ዓባየን ዝሰምዕኦ። ኦኬ፣ ሕጂ ዓባየይ ንዓይ ዝሃበትኒ ማለት እዩ። እዚ ክንርድኦ ዘለና፣ እዚ ጀነሬሽን እዚ ኸ እንታይ ተመሓላሊፉ ኣሎ? ኦኬ፣ እንታይ ከመይ ትፅበ? ካብኡ እንታይ ትፅበ? እንታይ መሓላሊፍካ እንታይ ክትፅበ? ኦኬ፣ ንዕኡ ማለት እዩ። ኣነ በዚ ናይዚ ሕጂ ጀነሬሽን ዘሎ እየ ዝዛረብ ዘለኹ። ነዚ ከየብልኮስ ካብ ርእሰይ ጥራሕ ዛረብ ኣለኹ። ኤኒወይ፣ ማእታን ከይመሓላልፈልኩም እቲ ጋብ ከም ዘሎ ኢለ እየ። ፍልልይ፣ ጋብ ማለት ቦታ፣ ጥርሑ ቦታ፣ ደይተመልአ ቦታ። ኦኬ፣ ወይ ከዓ ፍልልይ ኣሎ ማለት እዩ። ፍልልይ ኣሎ። ኦኬ፣ ካብቲ ዘሎ ሕጂ መንእሰይን እቶም ዓበይትን ፍልልይ 100 ካብ 100 ኣሎ። ኦኬ፣ ሕጂ ኣነን፣ ኦኬ፣ ጓለይን ዓበ ፍልልይ ኣሎ። እሳ ብቴክኖሎጂ ንዓይ ሸት ኢላትኒ እያ ትኸይድ፣ ብቀሊል ጠቅጠቅጠቅጠቅ ትብል። ከምቲ ንስኻትኩም ከዓ ደቅኻትኩም ንዓኻትኩም። ሕጂ ዓበ ፍልልይ ኣሎ። ኣብቲ ሓፂር ከማንስ ዓበ ፍልልይ ኣሎ። ምሽ ድም እዞም ዘለዉ ሕጂ እንታይ እዮም ዝፅበዩ ዘለዉ ካብዞም ጀነሬሽን? እቶም ዓበይቲ እንታይ እዮም ከ ሂቦሞም ክፅበዩ ካብኦም? ሂቦሞም ድዮም ከ? እንታይ እዮም ከ ሂቦሞም? እቲ ንሳቶም ቫልዩ ዝገብርዎ፣ ዘኽብርዎ፣ ወይ እዚ ከምዚ እዩ ድብልሲ፣ እዚ ጀነሬሽን እዚ ሲ የኽብሮ ድዩ ማለት? ምኽባር ማለት ሕጂ ንኣብነት እዚኣ ኣብ ናታቶም ጀነሬሽን፣ ኣብቲ ናይ ቀደም ጀነሬሽን ናይ በዓል ዓባየ ድሕን ዓቢ ነገር ኮይና፣ እዚኣ ሕጂ ንዓይ ዋላ ሓንቲ ካብ ድኳን ከምፃ ክእል እየ ብቐሊል። እሳቶም ግን የምክን ክረኽብዋ ኣይኽእሉን። ሕጂ እቲ ንዓታቶም ነዚኣ ንዕኦም እዚኣ ንዓይን ይፈላለ እዩ። እሱ እቲ ቫልዩ ዝብለኩም ክብረት ኣይኮነን፣ ቫልዩ እቲ ዋጋ ትህቦ ነገራት። ሕጂ ንኣብነት ኣውሮጳ ቀደም ይዋግኡ ነይሮም ብሴፍ፣ ብኩናት፣ ብገለ የንድዱ ገዛውቲ፣ ቆልዑ ትቆትሉ፣ ገለመልታት ገለመልታት ነይሮም። ኦኬ፣ ሕጂ ግን እሱ ኣይፈትዎን እዮም። ከምኡ ክገብሩ ነይሮም ኣቦሓጎታትኩም ክሰምዑ ይሓፍሩ እቶም ዘለዉ ጀነሬሽን። ምክንያቱ በበይኑ ጀነሬሽን ስለ ዝኾነ። ናይ ኤርትራ ጀነሬሽን ከዓ ሕጂ ከምኡ እዩ ዝኸይድ ዘሎ ኮይኑ ዝስምዓኒ ዘሎ። ኣይደልዩን እዮም ዘለዉ ውግእ፣ ኣይደልዩን እዮም ዘለዉ ሽግር፣ ኣይደልዩን እዮም ዘለዉ እቲ ቢዝነስ ሸቐጥ ምዃኑ፣ ናይ ወለዶታት ሸቐጥ ምዃኑ ሲ ዝተረድኦም ኮይኑ ዝስምዓኒ ደቂ ነጋውስ። ኣነ ከምኡ ኮይኑ ዝስምዓኒ፣ I don't know ንስኻትኩም እንታይ ትብሉ። ኦኬ፣ ሕጂ ናይ 50ታትን ናይ 2000 ወይ ከዓ 90ታት ሲ ዓቢ ፍልልይ ኣሎ። ኣብዚ እዩ ዝፃወቱ ዘሎ። ምክንያቱ ጌና እቶም ናይ ቀደም ዝነበሩ ኣቦታት ነቶም ሓደሽቲ እንኩመ ኢሎም ኣየመሓላለፉሎም ብማዕዶ ክርእይዎም። ንቆልዓ እስከ ኢልካ ግበር ኢልካ፣ ዋላ ኣደ ንውላዳ እንክስኪ ዝስርሕዮ፣ ዋላ ምግቢ ድዩ፣ ቁሑት ምሕፃብ ድዩ፣ ዋላ ዋትኤቨር ትንገብሮ እንካ ኢልካ ትርእዮ፣ ብማዕዶ ኮንካ ትርእዮ ክኽእሎ ድዩ፣ ሽዑ ትሕግዞ። ከምዚ ተገይሩሎም ኣሎ ድዩ እዞም ጀነሬሽን? ድሕን ተገይሩሎም ከ እንታይ ዓይነት እዩ ተገይሩሎም ዘሎ? ውግእ ድዩ? እዚ ኸ እንታይ ጥቕሚ ኣለዎ? ምክንያቱ ኤርትራውያን፣ anyway፣ ሕነ ወዲ 50 ንወዲ 25፣ ኦኬ፣ መራኸቢ የብሎምን። ዘራኽብ ብፍጹም የብሎም። ወዲ 50 ዓመትን ወዲ 25 ዓመት ኮፍ ኢሎም ክዕልሉ ከማን መራኸቢ የብሎም። ንፉዓት ተደኣ ኮይኖም እቶም ዓበይቲ ጽቡቕ ጽንጽዋይ ገይሮም ትምህርቲ ከመሓላልፉሎም ይኽእሉ እዮም። እንተዘየለ ምስ ናቶም መሰታ ዋላ ከይተዘራረቡ እንተ ደኣ ተጠማሚቶም እዩ ዝሕሾም። ዩጅሊ ከማኒ ንሓደ ናትካ ውላድ ትደልዮ ነገር ከተግብሮ ብመሓዝኡ እዮም እቶም ዝፈልጡ፣ ብመሓዝኦም ወይ ከዓ ምስቶም መሓዝኦም ኣኪቦም ይወስድዎም ኣብ ሓደ ቦታ ማእታን ክለምድዎ ደቆም ኢሎም ምስቲ መሓዝኦም ከም ይነግርዎም፣ ከም ንመሓዝኦም ይነግሩሎም። ኦኬ፣ ምክንያቱ መሓዛኻ ስለ ደስማዓካ፣ ናትካ ጀነሬሽን ስለ ዝኾነ፣ መሓዛኻ ናትካ ጀነሬሽን እሱ ንዓኻ ዝቐርበካ። ካብ ዋላ ውላድካ ምሽ ዶኒ፣ ደይ ውላድካ፣ ደይ ወለድኻ። ኦራይት? ኦኬ። እዞም ናይ 50ታት፣ ኦኬ፣ እዚኦም ናይ 50ታት ነዞም ሕጂ ዘለዉ ጀነሬሽን እንታይ እዮም ዝህብዎም? ታሪኽ ጥራሕ እዮም ክህብዎም። እዝን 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 ተገይሩ፣ እዝን እዝን ተቐቢልና፣ እዝን እዝን ሂብናኩም። እቶም ሓደሽቲ ጀነሬሽን እንታይ ይገብሩ ናታቶም ጉዳይ፣ ናታትኩም ጉዳይ ኣይኮነን። ምክንያቱ ናታትኩም ፀወታ ተፃዊትኩሞ፣ እቶም ዓበይቲ ጀነሬሽን ማለት ንሕና ናትና ፀወታ ተፃዊትና ወዲእናዮ ኢና። ሕጂ ናይቶም ደለዉ ሓደሽቲ ጀነሬሽን ከመይ እንድፃወቱ፣ ብውግእ ድዮም ክቅፅሉ፣ ደቆም እንዳዕበዩ ሓለፍቲ ወሲ ኮይኖም ኣብቲ ሓላፍነት ኮፍ ኢሎም ድዮም ውግእ፣ ወይ ከዓ ኩሉ ቆልዓ ሓቂ ኣለዎ ኣብዚ ዓለም ብሰላም ክነብር፣ ኣነ ናተይ ግዜ ስለ ዝኾነ ሰላም ዝኾነ መሬት እየ ከጠጥሓሉ ወይ ከዓ ክፈጥረሉ ዝብሉ፣ እዚ ነቶም ሓደሽቲ ጀነሬሽን ኢና ክንገድፈሎም። ሓንቲ ክንገብራ ንኽእል ንሕና እንታይ ዓይነት ትምህርቲ ንምህር እዩ? ውግእ ዲና ፕሮፓጋንዳ ናይ ውግእ ንዝነዝሕ ወይ ከዓ ፕሮፓጋንዳ ናይ ፍቕርን ናይ ምዕባለን? ምክንያቱ እዞም ሕጂ ጀነሬሽን ተሰዲዶም ዘለዉ ኣብ ኤውሮጳ፣ ኦኬ፣ እዚኣ ክሰርሓ እያ ማለት ኣብ ኤውሮጳ ክሰርሑ ዕድል ተዋሂብዎም ድዩ ክሰርሑ? ኣብ ዓዶም ሲ ናፃ ተዋሂብዎም ድዩ ዕድል ክሰርሑ? ኦኬ፣ ኣይተዋህቦምን። ድሕን ክሰርሑ ዕድል ተዋሂብዎም ነይሩ፣ ካብ 5 ቅርሺ ድወስዱ ዘለዉ ኣብ መዓልቲ፣ ኣይ ቲንክ እዚ ስቶክ ማርኬት ዝበሃል ምግቢ ዝሽየጦ ብኾናትን ሓሪሶም፣ ኣይ ቲንክ ብቴሌፎን ሕጂ ነፊዖም እዮም ደሎ። ብቴሌፎን ኣነ ክንዲ ዝኹንታል ካብ ዓዲ ክስታ ሸይጠ ኣለኹ ንዓለም ኢሎም ኣብ ቴሌፎን ጥራሕ ከሰማምዑ ምኽኣሉ ነይሮም። እዚ ዕድል እዚ ተጠጢሕሎ። እንታይ ዓይነት ዕድል እዩ ደሎ ኣብ ኤርትራ ንማለት እዩ። ሕጂ ሲ ከመይ እቲ ንሓደ መንእሰይ ክሰምዓካ ወይ ከዓ መፂኻ ሓፍ ኢሉ ኮፍ ከብለካ እንታይ ዓይነት ኣጠጢሕካሉ ኣለኻ? እዚ ክፍለጥ ክኽእል ኣሎ። ክሰምዑና ድሕን ኮይኖም ከማንሲ እንታይ ኢና ሂብናዮም? ሓድሽ ወለዶ ተቐባላይ ንለዋጣይ፣ ተቐባላይን ለዋጣይን እዩ። ሓድሽ ወለዶ ተቐባላይን ለዋጣይን እዩ። ኦኬ፣ ስለዚ እንታይ እዩ ተቐቢሉ ዘሎ? እንታይ እዩ ተዋሂቡ? ኤርትራዊ ወለዶስ እንታይ እዩ ተዋሂቡ? እንታይ እዩ ተዋሂቡ ክቕይር? ኦኬ፣ ንዑ በዚ ሕጂ ዘሎ ንኣብነት ብዙሕ ነገራት ይካየድ ኣሎ። ትፈልጦ እዩ ሰብ ዝገብር ብዙሕ ነገራት ሲ ልሙድ ዘይኮነ ይረአ ኣሎ ምሽ? ግን ንምንታይ ጠንቂ ኣለዎ? ንምንታይ ሕጂ ኣብዚ ናይ ዝኾነ ነገር ሓደ ነገር ክግበር ከሎ ከዓኒ እንታይ እዩ ድብሉ፣ ከምዚ ሕንፍሽፍሽ ክብል ከሎ ሲ ንሰረቕትስ ጠቅሚ ይብልዎ። ሕንፍሽፍሽ ድሕን ኢሉ ልብኻ ጠፊእካ እንታይ ትገብር ኣይትፈልጥን። ካልእ ሰብ መፅዩ ክወስደልካ ነገር ወይ ኣንፈትካ ከስሕተካ ክእል እዩ። እዚ ኣብዚ ኸ ሕጂ ይሕገዙ ዶ ኣለዉ እዮም? ኦኬ፣ እዚ ብጣዕሚ ቨሪ ሂስቶሪካል ታይም ኢና ንሕና ደለናዮ። ኦኬ፣ ሶ ኣብዚ ክንፈልጥ ክንክእላ ታሪክ ክነግር እዚ ናይ ቀደም ወለዶ ማለት እዩ። ታሪክ ክነግር ክህብን ይኽእል እዩ። ኦኬ፣ ሓንቲ ክገብራ ዝኽእል ታሪክ እዩ ክህብ ዝኽእል። ታሪክ ይህብ ይነግር፣ ከምዝን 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 ኢሎምና ብሓጎታትና፣ ንሕና ከዓ ከምዝን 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 ጌርና። ዋላ ሓንቲ ካብኡ ሓሊፉ ዝገብሮ ነገር የለ። ነዚ ወለዶ እዚ ከምዚ ግበር ክብሎ ኣይክእልን እዩ። ምክንያቱ ዲፈረንት ሳይኪ እዩ ዘለዎ። ምክንያቱ ብዙሕ ነገራት እዩ ዝቀያየር ካብ ሓደ ጀነሬሽን ናብ ሓደ ጀነሬሽን ብዙሕ ነገር። ብሕልፊ ነቲ ናትካ ጀነሬሽን ድሕን ደየምሃርካዮ፣ ኦኬ፣ ብዙሕ እዩ፣ ብዙሕ ለመም እንዳበለ እዩ ዝኸይድ። ምክንያቱ ኣይንፀፍካሎን፣ ባዕሉ ዲስካቨር ክገብሮ ኣለዎ። እቲ ስኻ ዘጥፋእካዮ 50 ዓመት ኣብዛ ዓለም ወይ 80 ዓመት ንሱ ክደግሞ እዩ ማለት እዩ። ነቲ ናቱ ወለዶ ከዓኒ ዲፐንድ እንታይ እዩ ንሱ ደውሕሰሉ። ሕጂ ካብ ሓደ ጀነሬሽን ኣብዚ ክትፈልጡ ደልየኩም ደለኹ ድብሎ ዘለኹ ኣነ ክትርድኡኒ፣ ካብ ሓደ ጀነሬሽን ናብቲ ሓደ ጀነሬሽን ብጣዕሚ ድሕን ሕጊ ድሕን ደየንፀፍካሉ፣ ፕላን ድሕን ደይገበርካሉ፣ ፕላን ሕግን ድሕን ደየለ ሓድሽ እዩ ክፈጥር፣ ሓድሽ ፕላን፣ ሓድሽ ሕጊ። ኣርባዕተ ነጥቢ። በታ ተሰሪታ መሰረት እዩ ሕጊ። በቲ መሰረት ክኸይድ ኣይክእልን እዩ። ኣብዚ ሕጂ ግዜ ይብላዕ ኣሎ። መን እዩ ተጠቃማይ ኣብዚ? እቶም ሱፐር ፓወር ናይ ዓለም፣ እቶም መራሕቲ ኸ ኣነ ቅድሚ ሕጂ ነጊረኩም እየ፣ ናይቶም ሱፐር ፓወር ናይዛ ዓለም ፓፔት እዮም። ኩርኩራት፣ ፓፔት እንዲ ዝበሃል ኩርኩር እንዲ ዝበሃል ኩርኩር እዩ፣ ኮራኩር እዮም። ስለዚ እዚኦም ከይትብሉ ክስቶ ኩርኩር ክኸውን ኣይኽእልን እዩ። ክስቶ ኩርኩር ስለ ዝኾነ ኣብቲ ቦትኡ ስጋብ ሕጂ ዘሎ። ኣርባዕተ ነጥቢ። ኦኬ፣ ኣኽቢድካ እስኪ ኣከዳድና። ኦኬ፣ ሕጂ ንኣብነት ብዙሕ ነገር እዩ መንእሰይ ዝቅይር። ኦኬ፣ ዋላ ምሽ ኣተሓሳስብኡ ኣከዳድንኡ ይቕየር። ባህሊ ኣለና እንዲ ባህሊ ቅየር እዩ። ኦኬ፣ ሕጂ ከመይ ገይሩ ባህሊ ይቕየር? ኣከዳድና ደሎ ሕጂ ሰብ ዋላ ናይ ክዳን ሓበሻ ኣከዳድና ይቕየር ኣሎ። ምኽንያቱ ባህሊ ስለ ዝቕየር፣ ኣሰዓስዓ ስለ ዝቕየር፣ ኩሉ ነገር ይቕየር እዩ። ዘይቅየር ነገር የለን። ኦኬ፣ ድሕን ኣብኡ ጸኒሑ መንቴን ገይሩ፣ ኦኬ፣ ከም ድሕን ተደጋጊሙ ድሕን ይሕደስ፣ ይግደስ እዩ። ትምለስ፣ ትሕድሶ፣ ትምለስ፣ ትሕድሶ። ንእሽተይ ኣንፈቱ ክስሕት ከለኻ ኣበይ ቦታ እዩ? ድሕን በላሕቲ ሰባት ኣለዉ ይኣልይዎ፣ እንተዘየሎ ይቕየር እዩ። ኮምፕሊትሊ ኣንፈቱ እዩ። ብዙሕ ነገር ኣንፈቱ ዝስሓት ኣሎ። ካብ ሃይማኖት ኣትሒዝካ ናብ ካልቸር፣ እዚ ኣብዚ 2000 ማለት እዩ። ብዙሕ ነገራት ኣንፈቱ፣ ሕጂ ኣከዳድና፣ ግብረ መልሲ፣ ግብረ መልሲ ከማነ። ሕጂ ንኣብነት ንሕና ክንዓቢ ከለና ዓበይቲ ሰባት ድሕን ገኒሖምኻ እሺ ኢልካ ኢኻ ትኸይድ። ሕጂ ኮምፕሊትሊ ዲፈረንት ግብረ መልሲ እዩ ዘሎ። ንምንታይ? ስለ ጀነሬሽን ስለ ተቐየረ እዩ። ኦኬ፣ ሓሳብ ዋላ እቲ ኣተሓሳስባ ከማነ ይቕየር እዩ። ከመይ ኣተሓሳስባኻ ከማነ ብፍጹም ብፍጹም ይቅየር እዩ። ኦኬ፣ ምስቲ ዘሎ ኩነታትካ ስለ ትሓስብ። ኦኬ፣ እቲ ናይ ቀደም ኣተሓሳስባ ይፍለ እዩ፣ ናይ ሕጂ ኣተሓሳስባ ይፍለ እዩ። ዋላ እቲ ፍልጠት ከማነ ብዙሕ ነገራት ተቐያይሩ ኣሎ። ኦኬ፣ ሕጂ እዚኦም ናይዚ ሕጂ ጀነሬሽን ዘለዉ ዝኾነ ሽግር ከመይ ይገጥምዎ ፍልይ ይብል እዩ ካብቶም ናይቶም ቀዳሞት። ኣብ ግብሪ ተረኣዩ እዩ። ኦኬ፣ ብዙሕ ነገራት ንርኢ ኣለና ማለት እዩ። ስለዚ ሲ ዋላ ኩሉ ነገር እዩ ተቐያይሩ ዘሎ። ኦኬ፣ እዞም ናይ ሕጂ ጀነሬሽን፣ ኦኬ፣ ዝተወለዱ ቴክኖሎጂ ኣለዎም። ብዝበለፀ ቴክኖሎጂ ዝሕግዞም። ቀደም እቲ ቴክኖሎጂ ትፈልጥዎ ኢኹም፣ ብዙሕ ኣይነበረን። ሕጂ ግን ከምዚኣ ፀቒጥካ ኣበይ ዘሎ ሰብ ብቀሊሉ ክትራኸብ ትኽእል ኢኻ፣ ብቀሊሉ ኢንፎርሜሽንካ ከተመሓላልፍ ትኽእል ኢኻ። ኦኬ፣ ብቴክኖሎጂ ከማነ ይበልፅዎም እዮም። እቲ ሓንጎል ናይ ንኣሽቱ ፋስት እዩ፣ ቀልጢፉ ካብቶም ናይ ዓበይቲ ንእሽተይ ይድንጉ እዩ። ግን እቲኦም ናይ መንእሰያት ግን ብጣዕሚ ፋስት እዩ፣ ደሞም ፋስት፣ ኩሉ ነገር ቅልጡፍ ቅልጡፍ እዩ። ስለዚ ሓደ ክትከውን ኣይትኽእልን ኢኻ። እዚ ብዙሓት ሰባት ደይረዓሙሉ ኣለዉ። ኦኬ፣ እሳቶም ጥራሕ፣ እሳቶም ንኣሽቱ፣ እሳቶም ገበርቲ ዝመስሎም እንዳኸዱ ከለዉ። ኦኬ፣ ቴክኖሎጂ ፕላስ ቴክኖሎጂ ከዓ ሓጊዝዎም ኣሎ። ነቲ ዝደለይዎ ነገራት ክገብሩ ቴክኖሎጂ ከማን ሓጊዝዎም ኣሎ። ይሕግዞም ኣሎ፣ ይጥቀሙሉ ከዓ ኣለዉ። እቲ ቴክኖሎጂ ይጥቀሙሉ፣ የተኣኻኽቦም ኣሎ፣ የማያይጦም ኣሎ፣ የዕልሎም ኣሎ። ካብቶም ዝነበሩ ቀደምሲ ናይዚኦም ሕጂ ሓደ ብዕድመ ንኣሽቱ ስለ ዝኾኑ ዋላ ነጢሮም ኣብ ዝኾነ ክራኸቡ ይኽእሉ እዮም። እቶም ዓበይቲ ቀስ ኢልካ ትኸይድ፣ ቀስ ኢልካ ትሓስብ፣ ኩሉ ቀስ እዩ። ሬስፖንሲቢሊቲ ኣለካ፣ ስድራ ኣለውኻ ድእለዩ፣ ገልመ እዚ ይሕዘልካ እዩ። እዚኣቶም ግን ብጣዕሚ ናፃ እዮም ዘለዉ። ሓይሊ ኣለዎም፣ ግዜ ኣለዎም፣ ኩሉ ነገር ከዓ ንዕኦም ውዕ እዩ። ብብዙሕ ነገራት ስለ ዝሓለፉ ብዙሕ ነገር እዩ። ዋላ ኣብ ዝኾነ ዓለም እዚ እቲ መንእሰይ ናይታ ሃገር ለዋጢ እዩ። ድሕን እቲ መንግስቲ ናይ ሓንቲ ሃገር ድሕን ሕማቕ ኮይኑ፣ ድሕን ነቲ ህዝቢ መንእሰይ ደሎ ኣብኡ ዘየምሃሮ፣ እቲ ዓዲ ኣብ ድኽነት እያ ትቃላዕ። ኮምፒት ክወዳደሩ ምስ ዓለም ኣይኽእሉን እዮም። ድሕን ፅቡቅ ገይሮም ኣምሂሮሞም ግን ክዋላ ክሸጥዎም ከማን ይኽእሉ እዮም። ኣብዚ ዓዲ ተማሂሮም ኣብ ካልእ ዓዲ ዝሰርሑ ብዙሓት እንታይ ይበሃላት ኣሎ፣ ብዙሓት ኣለዉ። እቲ ደፍረዮ እቲ ዓዲ ሲ ሕጉስ፣ ሽዑ ኣብ ዓዶም መፂኦም ከዓኒ ዝበለፁ ኾኑ፣ ሃፍታማት ኾኑ፣ ብዙሕ ነገራት ይገብሩ። ነቲ ዓዶም ከማን ብስነ ስርዓት ከዓ የላልይዋ ደቂ ነጋውስ። ኦኬ፣ ሓድሽ ወለዶ ተቐባላይ ኢለ፣ እዚ ተቐባላይ ንለውጢ እዩ። ግን ድሕን ሓድሽ ወለዶ ተቐባላይ ንለውጢ ኮይኑ እንታይ እዩ ዝቕበል ዘሎ? እዚኣ ይደግማ ኣለኹ መስለኒ። ኦኬ፣ እንታይ እዩ ዝቕበል ካብ ኤርትራ? እዚ ብኤርትራ እንዲና ንዛረብ። ኤርትራ ሲ እንታይ እዩ ተቐቢሉ? እንታይ ተቐቢሉ ኤርትራዊ? እንታይ እዩ ክገብር? እንታይ እዩ ተቐቢሉ? እዚ ብጣዕሚ ክንሓስበሉ ክንክእል ኣለና። እቶም ዕብይ ዝበለስ እንታይ ኢና ንህቦም ዘለና ነዚኦም ሓደሽቲ ወለዶ? እንታይ እዩ ክትከውን ንደልያ ኤርትራ? ኦኬ፣ ሓንጎሎም ቅልጡፍ እዩ። ከምዚ ክብለኩም ዝፀናሕኩ፣ ሓንጎሎም ቅልጡፍ እዩ፣ ዝገብርዎ ድማ ቅልጡፍ እዩ። ሓንጎሎም ቅልጡፍ፣ ዝገብርዎ ቅልጡፍ። ስለዚ ነዚኣቶም ንሕና ክንጥቀመሎም እዩ ነይሩና። ኣምሂርና ወይ ኣስኒቕና እቲ ኤርትራ ወይ ህዝቢ ኤርትራ ክኾኖ ዝደሊ ነገር ኢና ከነግብሮም። ግን ኣብ ርእሲኻ እዚኦም እሱ ኢሎም ድብሉ ኣይኾኑን። ምኽንያቱ ምናልባት ሓደ ሓደ ሰባት ከዋግእዎም ድደልዩ ይኾኑ፣ ግን ኣይመስለንን እዞም ሰባት እዚኣቶም ክዋግኡ ዝደልዩ። እዚኣቶም ሰላም እዮም ዝደልዩ። ብሰላም ክነብሩ፣ ክንግዱ፣ ክሽቅጡ፣ ክምርዓዉ፣ ክመስሉ፣ ዓድታት ክዘውሩ፣ ሃገሮም ክርእዩ፣ ስድራ ቤቶም ክርእዩ ዝደልዩ። ኣነ ከምዚ እየ ዝርኢ ዘለኹ። I don't know ናታትኩም። 25 ዓመት ፍልልይ ናይ ሓደ ጀነሬሽን እዩ። ከምዚ ሕጂ እዚ ዝበልኩኹም ናይ ሓደ ጀነሬሽን፣ ናይ ሓደ ጀነሬሽን። ኦኬ፣ ሕጂ ኣባና ዘሎ ኸኒ እዚኦም ሕጂ ንኣሽቱ ዘለዉ ሲ ምስ ናይ ጀነሬሽን እዮም ክመያየጡ ወይ ከዓ ገለ ነገር ወይ ሓንቲ ክገብሩ ይክእሉን እዮም። የለን፣ መራኸቢ ነገራት የለን። እንታይ መራኸቢ? ደም ብደም ጥራሕ ኢኻ ትራኸብ። ስለዚ እዚ ክንጥምቶ ክንክእል ኣለና ማለት እዩ። ነቶም ድመስለኩም ሰባት ከምዚ ክግበር ኣለዎ፣ ከምዚ ክግበር ዘለዎ፣ ኣብዝን ኣብዝን ክትራኸብ ኣይትኽእልን ኢኻ። መራኸቢ እንታይ እዩ ደለካ? ከተፅብቦ ክትክእል ኣለካ። እንታይ እዩ እቲ መራኸቢ? መራኸቢኻ እንታይ እዩ? ከምኦም ክትከውን ትኽእል ዲኻ? ወይ ከማኻ ክኾኑ ይኽእሉ ድዮም? ይከኣል ድዩ? ወይ እንታይ እዩ ዝሓይሽ? ንሶም እሳቶም ዶ? ኤኒወይ፣ እዚ ክጥመት ዘለዎ እዩ። ኦኬ፣ 50 ን25 ዓመት ፍልልይ ኣሎ። እዚ ክብለ ዝፀናሕኩ እዩ። ክብረት፣ ኦኬ፣ ክብረት እዚኦም ናይ ቀደም ወለዶ ክብረት፣ ሓልዮት እዮም ከርእይዎም ዝግባእ ነቶም ንኣሽቱ ወለዶ። እቲ ናታቶም ጠመተ ከዓኒ ጋይድ ክገብርዎም፣ ከምዚ ንሕና ከምዚ ጌርና ኢና እሞ ከዓ ንስኻትኩም ግበሩ። እሱ ጋይድ ማለት ምእላይ እዮም ዝደልዩ፣ ግን ኣለይቲ ኣለዎም ድዮም? I don't know፣ ኣይመስለንን። ኦኬ፣ ድልየቶም ከተጠሚቱ ድዩ? ድልየት እታ መሬት ናይ መንእሰያት፣ ናይ መንእሰያት እያ። እንዳ ባቢሎን ድያ ክትከውን ደሊኹማ? ኦኬ፣ ድልየት ናይ መንእሰይ ተጠሚቱ ከምዝን ከምዝን ማለት ካዲ ከምዚ ድሓይሽ ዋላ ኢልካ ክጥመት ክኽእል ኣለዎ። ደቂ ነጋውስ እዚኦም ክመርሕዎ ኣይግባእን ለውጢ። ሕጂ እዞም ዓበይቲ ነቲ ለውጢ ክመርሕዎ ኣይግባእን እዩ። ምክንያቱ ሓይሊ የብሎምን። ስድራ ቤት ኣለዎም፣ ሬስፖንሲቢሊቲ ኣለዎም፣ ነቶም መናእሰያት ክህቦም እዩ ዝግባእ። ግን እሳቶም እቶም ዓበይቲ ድሕን ሒዞምዎ ኮፍ ኢሎም እቲ ህዝቢ እቲ ሃገርን ንቕድሚት ክትከይድ ኣይትኽእልን እያ። ጠቕላልኡ እዚ ኣነ ዝብል ዘለኹ እዚ ሓድሽ ወለዶ ሓድሽ ሓይሊ ስለ ዝኾነ፣ ቀያራይ ስለ ዝኾነ ኣብ ሙሉእ ዓለም ክጥመት ኣለዎ ንማለት እየ እዚ ኣምፅያ ዘለኹ። ድሕን ናትና ወለዶና እዚኦም ሓድሽቲ ጀነሬሽን ድሕን ደይጠመትናዮም ክሳራ ናይ ኤርትራ ናይ ኤርትራውያንን እዩ። ኦኬ፣ እዚኦም ሓደሽቲ ወለዶ ድበሃሉ ኤርትራውያን ሰባት ከይፃወቱሎም ክንጥንቀቀሎም ክንክእል ኣለና። ኦኬ፣ መዓልታዊ እዞም ዓበይቲ ማለት እዮም፣ እቶም ቀደም 50ታት 60ታት ዝተወለዱ ኣብኡታት ዘለዉ፣ እዚ መዓልታዊ ተራኺቦም ክመያየጡ ኣይኮነን። እቲ ቴክኖሎጂ ከማነይ ከምቲ ዝግባእ ከማን ብዙሓት ኣይኮኑን ዝፈልጥዎ። ብዙሕ ኮርሳት እዩ ዝግበር ነቶም ዝጥቀሙሉ ማእታን ካች ኣፕ ክገብሩ ክሰርሕሉ። ስለዚስ ድሕን ብሕልፊ ደምህረካ ደይ የለሲ ከቢድ እዩ ብቴክኖሎጂ እቶም ዓበይቲ ክራኸቡ። ነቶም ንኣሽቱ ክግደፈሎም ክኽእል ኣለዎ፣ ግን ኣብ ላዕሊ ኮንካ ሞኒተር ክትጥምቶም ክትክእል ኣለካ ናበይ ኣንፈቶም። ድሕን ናይ ብሓቂ ሕልናውን ሓላፍነታውን ስምዒት ኣለካ ኣለኪ ከም ኤርትራዊ ማለት እዩ። ጥራሕ ብማዕዶ ኮንካ ብለይም ምፅላም ገለ ኣይግባኣን። ኦኬ፣ መዓልታዊ ተግባሮም ክዝትዩ ኣይኽእሉን እዮም። ዓበይቲ እዮም። እቲ መዓልታዊ ተራኺቦም ሲ ክብል ኣይኮኑን። መንእሰያት ግን ብቴክስት ክዘራረቡ ክእሉ እዮም፣ ቁልጡፋት እዮም፣ ከርክቡሉ ክእሉ እዮም። ዋላ ከማን ከይዶም ሬስፖንሲቢሊቲ የብሎም። ከምዚ ዋላ ሓዳር ዋላ ከለዎም ዋላ ቆልዑት ከምቲ ዓበይቲ ድኣስረካ ዋላ ፊዚካሊ ሜንታሊ ኣይኸውንን እዩ። ነቲኦም መንእሰያት ክወሃቡ ኣለዎም ኢለ ይኣምን። ሓድሽ ሓይሊ፣ ሓድሽ ሓሳብ፣ ሓድሽ ክብረታት፣ ሓድሽ ጠመተ፣ ኩሉ ነገር ሓድሽ ስለ ዝኾነ እቶም ሓደሽቲ ጀነሬሽን ክሕገዙ ክኽእሉ ኣለዎም ኢለ ኣምን ኣነ። እዚ ኩሉ ነዚ ሕጂ ንኣብነት ንምንታይ ኣዜብ ነዚ ምፅእክዮ ድሕን ኢልኩምን፣ እዚ ሕጂ ዝግበር ዘሎ ብዙሕ ነገራት ይግበር ኣሎ። ኦኬ፣ እዞም መንእሰያት ተላዒሎም ኣሎ ብዙሕ ነገራት ክገብሩ። እዚ ግን ከይጭወ ሓደ ኣንፈቶም ኣብ ዘይኮነ ኔጋቲቭ ንኤርትራን ንኤርትራውነትን ንኸይከውን ክጥመት ክኽእል ኣለዎ። መን እዩ ዝጥምቶም? እሳቶም እቶም መንእሰያት ባዕላቶም እሳቶም ክጠማመቱ ክኽእሉ ኣለዉ፣ ክተኣሳሰሩ ክኽእሉ ኣለዉ። ካብቶም ዓበይቲ ዝረኽብዎ ከዓኒ ለበዋ፣ ታሪኽ፣ ድሓለፍዎ ኤክስፔሪየንስ እንታይ ይሓይሽ፣ ሽዑ ናቶም ዲሲጅን ከዓ ይኸውን። ምክንያቱ ንሳቶም እዮም ነቲ ዝመፅእ ዘሎ ጀነሬሽን ደመሓላልፍሉ። ኦኬ፣ ዓበይቲ ውግእ ብሓርሓ ዝብሉ፣ what? ዓበይቲ ውግእ ብርሓ ዝብሉ፣ ንኣሽቱ ውግእ፣ ኦኬ፣ ኦኬ። ዓበይቲ ንኣብነት ውግእ ብልሒ ወይ ከዓኒ ፅቡቕ እዩ ዝብሉ ኣይሰኣን እዮም። እዚኦም ንኣሽቱ ውግእ ዕሽነት እዩ ዝብሉ ኣለዉ። ኦኬ፣ ተደልዩ እዎም እዮም። ኦኬ፣ ተዳልዮም። ሕጂ እዚኦም ንኣሽቱ ኣነ ከምዚ ዝመስለኒ፣ I think በሊሖም ኣለዉ። እቲ ውግእ መን እዩ ውግእ ዘካይዶ፣ ንምንታይ እዩ ውግእ ዘይካ፣ ፅቡቅ ገይሮም ገጢሞሞም ኣለዉ። ሕጂ እዚኦም ይብሉ ኣለዉ፣ "ንሕና ውግእ ኣይንደልን ኢና፣ ድመፀ ምፃእ።" እዚ I like this። ደለኹም ውግእ ኣይንደልን ኢና ይብሉ ኣለዉ። ሕጂ ድሕሪ ውግእ ዘየለ ብዙሓት፣ ብዙሓት ዓድታት እየን ክኸስራ ኣብዚ። እቶም ሓለፍቲ ክኸስሩ እዮም ሓደ፣ እቶም ሰራሕቲ ናይቲ ብረት ክኸስሩ እዮም። ሕጂ ከመይ ገይሮም እዮም ክነብሩ? ደቂ ነጋውስ ንእሽተይ ሲ ውግእ ሲ ፍትሕሎም ዳርጋ። ኦኬ፣ ምክንያቱ ድሕን ደቆም ክምህሩ ዘይከኣሉ፣ ድሕን ብረት ክሸጡ ዘይከኣሉ፣ ድሕን እንታይ እዮም ክገብሩ? ሕሰብሉ እስኪ። ግን እዞም ሓደሽቲ ጀነሬሽን ገጢሞሞም፣ ውግእ ኣይንገብርና፣ ንሕና ሰላም ኢና፣ እንታይ ዶ ዋጋ ኣለና? ምስ ትግራይ ኣይንዋጋእ፣ ምስ ኣምሓራ ኣይንዋጋእ፣ ምስ ሱዳን ኣይንዋጋእ፣ ምስ የመን ኣይንዋጋእ፣ ምስ ጅቡቲ ኣይንዋጋእ፣ ንሕና ኣይንዋጋእን ኢና፣ ንሕና ብሰላም ኢና ክንነብር ይብሉ ኣለዉ። ሕጂ ዓቢ ሽግር ተፈጢሩ ኣሎ። ድሕን ኣብቲ ቦታ እቲ ውግእ ደየለ፣ እንታይ እዮም ክኾኑ እቶም ሸየጥቲ ውግእ? ኣነ ሕጂ ከምዚ መስሓቅ ገይረ ነግረኩም ኣለኹ፣ ግን ብጣዕሚ ከብድኻ ደብል እንድዩ። ንኽንደይ ዓመታት ሃፍቲሞምሉ፣ ደቆም ኣዕብዮምሉ፣ ነይሮምሉ እንድዮም። ሕጂ ግን ይኣክል፣ እዚኦም በላሕቲ እዮም። ይኣክል ይብሉ ኣለዉ። ይኣክል፣ ኣይንደልን ኢና ውግእ። ንሕና ንደሊ ዓድና ሃፍቲምና፣ ነፍስና ሃፍቲምና፣ ከም በዓል ኤሮጳ ክንኮን ኢና ይብሉ ኣለዉ። እዚ ብጣዕሚ ፅቡቅ ኢለ እየ ዝኣምን። እቲ ግዜ ከዓ ግዜኡ እዩ። ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ግዜኡ፣ ግዜ ናይ ዝዘራእካዮ ተዓፅደሉ እዋን እዩ። ኣነ ነጊረኩም እየ። እዚ 2022 ብጣዕሚ፣ ብጣዕሚ ፅቡቅ እዩ። ኦኬ፣ ተደሚሩ ሽዱሽተ እዩ ዝመፅእ ኢለኩም እየ። ብጣዕሚ ፅቡቅ እዩ። ገለ ነገር ጌርካ ዝተፍርየሉ፣ ግን ፅፈትን ሓልዮትን እንታይ ይበሃልን ክህሉ ኣለዎ። ማለት እታ መሬት ከማን ኣይተፍቅደልካን እያ ክፅይቕ። ስለዚ ኣነ ይግብኣኒ እዩ። ኣነ ኣብዛ መሬት ተፈጢረ፣ ኣነ ይግብኣኒ ኣብ ዓደይ ከይደ ብሰላም ክነብር፣ ምስ ኣሕዋተይ፣ ምስ ኣዝማደይ፣ ምስ ወለደይ ሸቂጠ ሓሪሰ ክነብር ኣነ ሓቂ ኣለኒ ድሕን ኢልካ መሬት ኖይ ትብልን እያ። እዚ ይመስል ደቂ ነጋውስ። I think ኩሉ ካቨር ገይረ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ቻው፣ ኣዜብ ይዕብዮ።